ማስቲካ ምሕያኽ ኣዝዮም ብዙሓት ሰባት ኣብ መዓልታዊ ንጥፈታቶም ዘዘውትርዎ ኣዝዩ ልሙድ ዝኾነ ባህሪ እዩ። ምሕያኽ ማስቲካ ብዓይኒ ጥዕና ብኸመይ ይረአ? ጥቕምታት ኣለዎ ድዩ? ጉድኣቱ ኸ ኣለዎ ዶ? ሰባት እንታይ ዓይነት ማስቲካ ክሓይኹ ይሓይሽ? ኣየኖት ዓይነት ሰባት እዮም ማስቲካ ክሓይኹ ዘይብሎም? ኣብ ህፃናት ኸ እንታይ ዓይነት ጥቕምታት ኣለዎ? ጉድኣት እውን ኣለዎ ድዩ? ቀጻሊ ህፃናት ዝጥቀምሉ እንተኾይኖም ወይ ድማ ዘዘውትሩ እንተኾይኖም ኸ እንታይ ዓይነት ፀገማት ከምፅኣሎም ይኽእልን ካልኦትን ፍልይ ብዝበለ መልክዑ ሒዘልኩም መፅአ ኣሎ። ዶክተር ማይና እያ። ክሳብ መወዳእታ ምሳይ ክትፀንሑ ድማ ብትሕትና ሓትት። ታሪክ ማስቲካ ምሕያኽ ካብ ቅድሚ 9,000 ዓመታት ኣቢሉ ዝጀመረ ኮይኑ ኣብ ሽዑ ዝነበሩ ደቂ ሰባት ኣብ ከባቢኦም ዝነበሩ ተፈጥሮኣዊ ነገራት ዝበፅሑ ኣግራብ ብምግባር ዝተፈላለዩ ጥቕምታት ናይቲ ማስቲካ ጀሚሮም ማለት እዩ። ክሳብ ሕጂ እዋን እዚ ድማ ብዝተፈላለየ መልክዑ እንዳተቀያየረን እንዳማዕበለን ድማ ናብዚ ንሪኦ ዘለና ዝተፈላለዩ ዓይነታትን ደረጃታትን በፂሑ ይርከብ ማለት እዩ። ብሓፈሻ ማስቲካ ምግላፅ ዘድልዮ እኳ እንተዘይኮነ ኩላትና ንፈልጦ ኮይና ዝተፈላለዩ ዓይነታት ናይ ማስቲካ ግን ኣለዉ። እዚኣቶም እንታይ እዮም ኢልና ንርኢ ድማ ቀዳማይ እቲ ሽኮራዊ ማስቲካ ንብሎ ዘለና ከምቲ ሽሙ ዝሕብሮ ኮይኑ እዚ ኖርማል ንበልዖ ንካሎሪ መግብታት እውን ንረኽቦ ዘየድልየና ዝኾነ ሽኮር ሒዙ ዝስራሕ እዩ ማለት እዩ። እቲ ካልኣይ ሽኮራዊ ዘይኮነ ማስቲካ ንብሎ ዘለና ድማ መቐረቱ ክንበልዖ ከለና ሽኮራዊ ክጥዕመና ይኽእል እዩ። ግናኸ እቲ ብኡ ወይ ድማ ናይቲ ትሕዝቶ ሽኮራዊ ዘይኮነ ወይ ድማ ከምቲ ንቡር ሽኮር ባህሪ ዘይብሉ ማለት እዩ። ሳልሳይ እዚ ባብል ጋም ዝበሃል ዘሎ እዚ ዝንፋሕ ዝትኮስ ማስቲካ ኢሉ ዝዳሎ እዚ ነቲ ማስቲካ ቁሩብተይ ቅርጹን ዓቐኑን ጠዋይን ናቱ ብምቅያር ዝያዳ ፍኹስ ዝበለ ከም ዝንፋሕን ከም ዝትኮስን ጌርካ ዝዳሎ እዩ ማለት እዩ። እቲ ራብዓይ ሜዲኬትድ ዝበልናዩ ድማኒ እዚኦም ዝተፈላለዩ ዓይነታት መድሃኒታት ንኣብነት እቲ ቀንዲ ልሙድ ዝኾነ ኒኮቲኒ ሒዙ ከም ዝዳሎ ይኸውን እሞ ነቶም ንሽጋራ ንምግዳፍ ዝቃለሱ ዘለዉ ሰባት ድማኒ ከምዚ ዓይነት ማስቲካ ብምውሳድ ክረጋግኡ ይኽእሉ ማለት እዩ። ወይ እውን ካፌን ዘለዎም ማስቲካታት ንባዕሎም ንኸበራብሩኻ ንኽሕግዙኻን ተባሂሎም ዝዳለዉ ኣለዉ። ወይ እውን ኣስፕሪን ዘለዎም ፎኪስ ቃንዛ ማለት እዩ። ኣስፕሪን ዘለዎም ዓይነታት ማስቲካታት እውን ክዳለዉ ይኽእሉ እዮም። ብዙሓት ዝተፈላለዩ ዓይነታት መድሃኒታት ወይ ድማ ቀመማት ዘለዎም ንዝተፈላለዩ ዕላማታት ንኽጥቀሙሉ ክሕግዙ ኢሎም ብሕክምና ዝዳለዉ እዮም ማለት እዩ። ወይ እውን ኣብ ሕክምና ዝወሃቡ ዓብዪ ዝኾነ መጥባሕቲ ማለት ናይ መዓናጡ ናይ ሽንቲ ናይ ዓብዪ ዝኾነ መጥባሕትታት ምስ ዝግበር ነቲ መዓናጡ ናትና ንኽበራበር ካብቲ መደንዘዚ ንኽበራበሩ ኢሎም ብዕላማ ዝወሃቡ ማስቲካ እውን እዚ እቲ ብሕክምናዊ ዝረአ ዓይነት ማስቲካ እዩ። ሓምሻይ ድማ እቲ ፍሌቨር ዝበልናዮ ወይ ድማ ፍሌቨር ዘለዎ ድማኒ ዝተፈላለዩ ፍሌቨራት ብናዕናዕ ብካልኦት ተዳልዮምን ዝመፁ እዮም ማለት እዩ። ስለዚ ካብዚኣቶም ኩሎም ክንጠቕሶም ዝፀናሕና እቲ ዝበለፀ ንዓበይቲ ክጥቀምሉ እንታይ እዩ ኢልና እንትንርኢ ድማ እዚ ሽኮራዊ ዘይኮነ ዓይነት ማስቲካ እዩ ማለት እዩ። እዚ ማስቲካ ከምቲ ኣቐዲምና ዝጠቐስናዮ ሽኮራዊ ዝጥዕመና እኳ እንተኾነ ግናኸ እቲ ትሕዝቶ ናቱ ሽኮር ዘይኮነ ነገር ገይሩ ስለ ዝስራሕ እቲ ጣዕሚ እንዳሃበና ከሎ ግናኸ እቲ ኩሉ ፀገማት ናይ ሽኮር ኣብ ማስቲካ ዘለዉ ከወግደልና ይኽእል ማለት እዩ። ሓደ ጽቡቕ ነገር ናይዚ ሽኮር እዚ እቲ ሽኮራዊ ጣዕሙ እንዳሃበና ከሎ ግናኸ እቲ ኣብ ኣካላትና ወይ ድማ ኣብ ደምና ኸማን ምስ ተዋሓጠ ዓቐን ናይ ሽኮርና ናይ ደምና ናይ ምውሳኽ ተኽእሎታት የብሉ። ካልኣይ ድማኒ ነቲ ናይ ምብኽባኽ ስኒ ብሰንኪ ሽኮር ዝመፁ እውን ፀገም የብሉ። እዞም ነገራት ኣብዚኣቶም ኣብዚ ክሕወስ እንታይ እዮም ኢልና ክንርኢ ከለና ዝበዝሐ ግዜ ነዞም ዘይሊቶል ዝበሃል ወይ ድማ ሰርቢቶል ዝበሃሉ እዞም ጉጅለታት እዚኣቶም እቶም ከምዚ ዓይነት ንጥፈታት ዘለዎም ኣብ ከምዚ ዓይነት ማስቲካ ክንረኽቦም ንኽእል ኢና ማለት እዩ። ብሓፈሻ ጥቕምታት ናይ ማስቲካ እንታይ እዩ ኣብ ኣካላትና ኢልና እንትንርኢ ዘይንፅበዮ ከም መዘናግዒ ጥራሕ ኢልና ነዘውትሮ ዝፀናሕና ልምዲ ኣዝዩ ብዙሕ ዝኾነ ጥቕምታት ኣለዎ። እዚ ድማ ሓደ ብሓደ ክንሪኦ ኢና። ቀዳማይ ንኣካላትና የበራብር ክንብል ከለና ኩሉ ግዜ ማስቲካ እናሓይኸሉ እዋን መንጋጋና ኣብ እንንቀሳቐሰሉ እዋን እቲ ናይ ሓንጎልና ዝኸይድ ዓቐን ደም ይውስኽ ማለት እዩ። ስለዚ ቁልጡፍ ብዙሕ ዝኾነ ዓቐን ደም ምልኣኽ ናብ ሓንጎልና ብ25 ሚእታዊ ኣብ ዝውስኸሉ እዋን ድማኒ እቲ ምብርባር ናትና ወይ ድማ ኣለርትስ እንብሎ ድማ ብ10 ሚእታዊ ክውስኽ ይኽእል ማለት እዩ። ስለዚ እዚ ጥራሕ ዘይኮነስ እቲ ምብርባር ጥራሕ ዘይኮነስ ናይ ሓንጎልና ዘለዎ እውን ተወሳኺ ናይ ምልላይ ዓቕምና ናይ ምዝካር ዓቕምና ከምኡ እውን ናይ ውሳነታት ናይ ምፅባይ ዓቕምና እውን በዚ ምኽንያት እዚ ይውስኽ ማለት እዩ። እዚ እቲ ዝዓበየ ጥቕሚ ኮይኑ ካልኣይ ድማ ስትረስ ወይ ድማ ጭንቀት እንተደኣሊና ኣብ ኣካላትና እውን የጉድል ማለት እዩ።
እዝኻ ብኸመይ የጉድል ኢልና እንትንርኢ ድማ ማስቲካ ኣብ ንሓይኸሉ እዋን ተፈጥራዊ ኣብ ኣካላትና ንስትረስ ዝሕግዙ ኮርቲዞል ዝበሃል ሆርሞን የጉድል። እቲ ሳልሳይ ነጥቢ ድማኒ ኣብ ጥዕና ናይ ኣፍና ድማ ኣዝዩ ኣገዳሲ ነጥቢ ኣለዎ ማለት እዩ። ከምቲ ኩላትና ንፈልጦ ኣብ ኣፍና ዝርከቡ ምራቕ ወይ ድማ እዚ ንጥፍጣፍ እንብሎ ዘለና ንጥዕና ኣፍና ኣዝዩ ኣገዳሲ ኮይኑ ኣብ ንቡር ግዜ ዝኾነ ኣብ ዘይንሓይኸሉ ዘለና እዋን ድማኒ ካብ 0.3 ክሳብ 0.4 ሚሊ ሊትር ኣብ ደቂቓ ይስራሕ ማለት እዩ ኣብ ኣካላትና። ማስቲካ ኣብ ንሓይኸሉ እዋን ግና ካብ 10 ክሳብ 12 እጥፊ ናይቲ ንቡር ስራሕ ይስራሕ ማለት እዩ። ካብ 10 ክሳብ 12 እጥፊ ናይቲ ንቡር ዝሰርሖ ይስራሕ ማለት እዩ። እዚ ጥራሕ ዘይኮነ ድማኒ እቲ ካብ ንቡር ግዜ ወይ ድማ ትሚድና ከለና ዝስራሕ ምራቕ ድማ እቲ ማስቲካ እንዳሓየኽና ከለና ዝስራሕ ምራቕ ፍልይነት ኣለዎ። ኣብዚ ትሕዝትኡ ፍልይነት ኣለዎ። እዚ ድማኒ እቲ ዳሕረዋይ ምራቕ ዝያዳ ዝበዝሐ ፕሮቲን ብዝበዝሐ ካልሽየም ብዝበዝሐ ፎስፎረስ ዝበዝሐ ሶድየም ዝበዝሐ ካርቦኔት ዝበሃሉ ነገራት ዘለዎ ኮይኑ ይስራሕ። እዚ ድማ ንምንታይ ይጠቕመና ኢልና እንትንርኢ እዞም ኣብ ምራቕና ዝርከቡ ዘለዉ ፕሮቲንስ ነቲ ኢናሜል ናትና ንምክልኻልን ንምድልዳልን ዓብዪ ተራ ኣለዎም። እዞም ካልሽየምን ፎስፎረስን ዝበሃሉ ባእታታት እውን ንባዕሎም ከምቲ ኣቐዲምና ኣብ ዝሓለፈ ቪድዮ ምስ ናይ ቫይታሚን ዲ ምትእስሳሮም ተዛሪብነሎም ነርና። ካልሽየምን ፎስፎረስን እንተተረኺቦም እውን ንስንና ኣዝዩ ጽቡቕ ምድልዳል ይህቦ ነቲ ኢሜናልና ማለት እዩ። ተወሳኺ ድማኒ እቲ ዝውሰኽ ዘሎ ናይቲ ምራቕ እዩ ማለት እዩ። እዚ ድማኒ እቲ ኣፍና ዝተረፈ ተረፍ ናይ ምግብታት ምፅራይ ናይ ኣፍና ፅሬት ካብ ዝተፈላለዩ ጨና ናይ ኣፍ እውን ክገላግለና ይኽእል። ካልኣይ ድማ በቶም ኣፍና ዘለዉ ባክቴርያታት ዝተሰርሐ ኣሲድ ነቲ ኣስናንና ዘፅሉ ፅቡቕ ነገር ብምቕጣም ካብ ምብኽባኽ ወይ ድማ ምብልሻው ናይ ኣስናን እውን ክሕግዘና ይኽእል። ካልእ ድማኒ እቲ ንወስዶ ምግብን ፈሳስን ዝኾነ ኣሲድ ዝኾነ ትሕዝቶ ምስ ዝህልዎ ድማ ንዕኡ ብምቕጣን ኣብ ስንና ክመፅእ ዝኽእል በዛ ኣሲድ ዝፀገም እውን ይከላኸል። ራብዓይ ድማ እቲ ብበዝሒ ዝዳሎ ምራቕ ኣብ ኣፍና ፀኒሑ ምስ ተዋሓጠ ነዞም ኣብ ኣፍ ልብና ኣንዛይን ይገብሮ ወይ ድማኒ ጋስትራይት ይገብረልና ወይ ድማ ምግቢ ንላዕሊ ገፁ ይምለስ ዝብሉ ሰባት እውን ነቲ ኣብ ታሕተዋይ ክፋል ሻምብቆ ዝርከብ ኣብ ከስዐ ዝርከብ ንዝምልከትን ዘምፅኦ ኣሲድን ብምቕጣን እውን ካብዞም ዝበልናዮም ምልክታት እውን ክገላግለና ይኽእል እዩ ማለት እዩ። እቲ ራብዓይ ኣዝዩ ኣገዳሲ ጥቕሚ ናይ ማስቲካ ምሕያኽ ድማ ሚዛን ኣብ ምጉዳል ክሕግዘና ስለ ዝኽእል እዩ። እዚ ድማ ብኸመይ የጋጥም ኢልና እንትንርኢ ማስቲካ ኣብ ንሓይኸሉ እዋን ኣካላትና ወይ ድማ ሓንጎልና ምግቢ ንበልዕ ዘለና ኮይኑ እዩ ዝስምዖ። ስለዚ እቲ ኣብ መንጎ ንበልዖ ከምዚ ስናክስ ወይ ቁርሲ መሳሓን ክነጉድሎ ንኽእል ኢና። ካልእ ድማ ማስቲካ ኣብ ንሓይኸሉ እዋን እቲ ሜታቦላይዝም ወይ ድማ ውሽጣዊ ንጥፈታት ናይ ኣካላትና ይውስኽ እሞ ንዕኡ ንምሕጋዝ ተባሂሉ ድማ ካሎሪ ስለነጥፍእ እዚ እውን ንሚዛን ንምጉዳል ክሕግዝ ይኽእል እዩ። ካልእ ድማ ማስቲካ ሸውሃትና ቆርብትለ ብምጉዳል እውን ሚዛን ኣብ ምጉዳል ክጠቕመና ይኽእል እዩ። ከም ካልእ ነጥቢ ድማኒ ኣብ በረራ ንበረሉ እዋን ናይ እዝንና ፕሬዠር ንምጉዳል ማስቲካ ክንሓይኽ ንኽእል ኢና። ኣብ ንጓዓዘሉ ብኣውቶቡስ ወይ ድማ ብመኪና ኣብ ንጓዓዘሉ ግዜ ሞሽን ሲክነስ እዚ ዕግርግር ተምላስ ኣብ ግዜ ጉዕዞ ዘጋጥም ንምጉዳል እውን ማስቲካ ምሕያኽ ክጠቅም ይኽእል እዩ። ኣብ መወዳእታ ድማ ዝኾነ ከምዚ ናይ ጽፍሪ ምንካስ ልምድታት ምስ ዝህልወና ድማ ማስቲካ ብምሕያኽ እውን ክነጥፍዎ ንኽእል ኢና ማለት እዩ። ጎናዊ ሳዕቤናቱ ናይ ማስቲካ ምሕያኽ እንታይ እዩ ኢልና እንትንርኢ ድማኒ ቀዳማይ ዝኾነ እዞም ንበልዖም ማስቲካታት እቶም ሽኮራዊ ዝኾኑ እንተደኣ ኮይኖም ብዛዕበየ እዚ ብምሉኡ ክንብሎ ዝፀናሕና ጥቕምታት ይድምሰስ ኣሎ ማለት እዩ። ምክንያቱ ሽኮር ዘለዎ ማስቲካ ምስ እናሓየኽ እቶም ኣብ ኣፍና ዘለዉ ባክቴርያ ምግቢ ይረኽቡ እሞ ዝያዳ ኣሲድ ንኽሰርሑን ንስንና እውን ንኽሓስዩ ድማ ዓብዪ ተራ ኣለዎ ማለት እዩ። ካልኣይ ድማኒ እዞም ዝበዝሑ ኣካላት ፀገም ናይ ማስቲካ ምስቲ ብበዝሒ ምሕያኽ ዝተተሓሓዘ ኮይኑ ዋላ እዞም ሽኮራውያን ዘይኮኑ ማስቲካታት ብበዝሒ ምስ እናሓየኽ ናይ ውፅኣትን ናይ ቃንዛ ናይ መዓናጡን ክገብረልና ይኽእል እዩ። ሳልሳይ ድማኒ ናብ ዘይተደለየ ናይ መንጋጋ ቃንዛ እውን ከስዕበልና ይኽእል እዩ። ኣብ ገለገለ ሰባት እውን ብበዝሒ ማስቲካ ምሕያኽ ናይ ቃንዛ ርእሲ እውን ከቃልዖም ይኽእል እዩ ማለት እዩ። መን እዩ ማስቲካ ክሓይኽ ወይ ድማ ማስቲካ ክወስድ ዘይብሉ ኢና እንትንርኢ ቀዳማይ እዞም ቀጻሊ ዝኾነ ወይ ድማ ዘይቋረጽ ቃንዛታት ናይ መንጋጋ ዘለዎም ሰባት ማስቲካ ብዙሕ ተዘይሓይኹ ይምረጽ። ካልኣይ ድማ እዞም ምስ ኢሪቴብል ቦል ሲንድሮም ዝበሃል ሕዱር ናይ መዓናጡ ኩነታት ሓንሳብ ብቕርጸት ሓንሳብ ድማ ብውፅኣት እንዳገበረ ዘሸግሮም ሰባት እንተደኣ ሃልዮም እውን ክወስድዎ ኣይምረጽን እዩ።
ምክንያቱ ዋላ እቶም ሽኮራዋን ዘይኮኑ ነገራት ነቲ ማስቲካ ናይቲ ሽኮር ዘጥዕምዎ ንባዕሎም ነዚ ሕዱር ኩነታት ናይ ማዓንጣ ናይ ምልዓል ተኽእሉ ስለዘለዎም ሳልሳይ ድማ ብሬስ ወይ ድማ ስኖም ተኣሲሮም ዘለዉ ሰባት እቲ ማስቲካ ክተርፍ ስለዝኽእል ተዘይተዘውትሩ ተመራፂ እዩ ማለት እዩ። ማስቲካ ኣብ ህፃናት ከመ እዩ ኢልና እንትንርኢ ድማኒ ካብ 4 ክሳብ 5 ዘለዉ ቆልዑት ላዕሊ ክወስዱ ዝኽእሉ እኳ እንተኾነ ግና ሓሊኻ ክኸውን ኣለዎ። ሓደ እቲ ሽኮራዊ ዝኾነ ማስቲካ ክወስዱ የብሎምን። ካልኣይ ድማኒ ካብ 15 ደቂቕ ንሓንሳብ እኹል እዩ ማለት እዩ። ብተወሳኺ ህፃናት ከይውሕጥዎ ምክልኻል ወይ ድማ ምሕላው ድማ የድሊ። ምክንያቱ ሓንቲ 2 ግዜ ምውሓጥ ፀገም ዘይብሉ እኳ እንተኾነ ተደጋጋሚ ሓደ ህፃን ማስቲካ ዝውሕጥ ምስ ዝኸውን ግን ኦብስትራክሽን ወይ ድማ ምክልኻል ናይ ማዓናጡ እውን ከምፅአሎም ስለዝኽእል ማለት እዩ። ማስቲካ ድሕሪ ምግቢ ተወሰድናዮ ተመራፂ ኮይኑ ካብ 10 ክሳብ 20 ደቂቕ ሓይኽና ክንገድፎ ይግበአና። ኣብ መዓልቲ ድማ ካብ 1 ክሳብ 3 ክንወስድ ንኽእል ኢና። እምበኣር ብዛዕባ ማስቲካን ጥቕምታቱን ካልኦት ኣዳለዮ ዝነበርኩ ቪድዮ ከምዚኣ ትመስል ጠቓሚት ነይራ ክትኸውን ተስፋ ይገብር። ንኻልኦት ሰባት ክሰምዕዋ ዝበልኹምዎ ሼር ብምግባር ላይክ፣ ኮሜንት፣ ሰብስክራይብ ብምግባር ርእይቶኹም ብምጽሓፍ ኣባላት ናይዚ ቻናል ክትኾኑ ድማ ብትሕትና ሓትት። ኣብ ዝቕፅል ቪድዮ ብኻልእ ርእሰ ጉዳይ ክሳዕ ንራኸብ ተሰናዩ ንዓኹም።